سلام كمك أنيهم لو ما أنتي مجشالني إذا خدا زلخو كتما كمتا وكبت كتمانا أسمرا تعم زخونة كونتات أير زلوا كتما كداونتي بزح كي أخبركو فوس زبالة زي خير حما علو تبو علوغن حانت قول فوق مالا سلازي عمالا كابودوكو أي داساتي كاخترنف كمون عاوتناتنا مخانو فلوتيو سلازي دحر عاوتنا دما أزيم ونا ما زخونو دمت أويان مدبا داليوم الناس لزلو درسي كمالا نابيا دوتو بلوهم كنقرأكم يتاوهو كميك أنيخم تبوعاتي نابيات جيش دلا دوتو بلوهم لو ما أنتي عسران حموشتن حاموس مسكرمي زخون دلو نهاجراويت غانتانا نمدقاف قعزو نابتا وكبتي حجر رواندا إنا خنبل هاجراويت غانتا إيرترا زبلتو تتعاوتي هينوك مولو برهان مرهاو قدوس بنيام جرماي ناتنايل تسفاتين أمانيل جبرز جابهير نهم زرعي بمخان اتا مجو تهاجراويت غانتانا ناب كتما كيغالي عبيلا لا مالتيو إذن ما بلتيس عن شمون تنجزيو زكايد زولو مدب أمودما نمجمر تاجزي وددرو أب أفريقيا سريعو زركب شامبيون عالم كلتاشحن عسران حموشتن إيو هاجراويت غانتا إيرترا بأسلت أنت سامسوم سلومون يوناس زكارياس كوم أوين فلي زبلو اتقداماي بروفيشنال تقداماي ناي هاجرنا دانييل تخلا هايمانوت كم تحقاقا زي أسلت أنو خوينو مجمرتا جزئيو ناب رواندا يبل ألو نحنا دما كمتي أدنغت نايتهم كالوت حاجرات كابوزو حاجرات نزم مدب زن متسنبال نرواندا زمتو زلو نحنا خم إيرتراويان كأنو زوم متشوات حاجراويت غانتانا نعوم نمدقاف كاب كتما أوغاندا ملو مدلاواتنا عدالينا ناب رواندا نبل علنا مو بسلام أو يرخبنا يعني لي سلام أو كل غرنعات ركبوا أفترتي قددم بشكلتا مباركس كم تلومود ساعاتهم جزين آخلو قددم بشكلتا شامبيون عالم دبخي لنالو أبرواندا ختما كيغالي زكاير كوينو نعلت إسران شدشان عارب جميرو ساب علت إسران شموتن سنبت ككايد تصوتا أب تصوتا زي قددم بشكلتا إيرترا بدك سبعة يوم بدك أنستيو ساتوف سلازخونو مورالنا دقفنا أبزل لنا يخونا زوم أوديونسهم أجوهم نبولهم تتعطينا خاط أبو عدل يكبروا لكم thank you أجونا نسعرينا في اللي كم يعلو مدلاوات نابكة مع رواندا أو بتعمل صبو زي حجي نقبرو دلنا مدلوات أب كامبالا أوغندا شامبيون عالم نايكلتشان إسران حموشتن أبتا أزيا متشوتي تصريتي كتما كيغال رواندا أبز قبر زولو وددر درو جميرو إيو نحنا دما أبتن وسنتي ناي وددر معالتاتي لنازا حسبنين ويزمدبنين عربي كم بقاسينا عربي أماسيانا خا خناقتو إنا مالتيو أب كتما كيغالي بدحريون زولو ناي قدام سنبس وددر تعزيبنا اتا ببزح تاريخات فلت هاجر رواندا وي كتما كيغالي خا زخونه تاريخاዊ ቦታታት ምስትናቶም ዘጋጠሞም ሽግራት ኣብ 94 ዘጋጠመ ናይ ሓድሕድ ዝነበረ ኹይናት ግዳይ ድኾኑሉ ቤተ መዘክር ከም ደሎ ፈሊጥና ኣለና እቲ ጉዕዞና ኸ ዳርጋ በቲ ሓደ ነዞም ጀጋኑ ኤርትራውያን ተቐዳደምቲ ዓበይቲ ሃገር ዘስመዩ ንምዕዛብ ንምርኻብ ብዓቢኡ ኸ ኣብ ዝገብሮ ውድድር ከ ስም ሃገርን ኣፍሪቃን ንምጽዋዕ ከይተሓለሉ ድጽዕሩ ዘለዉ ተካእቲ ወለዶን ንምትብባዕን ንምድጋፍን ተበጊስና ኣለና እቲ ሃገራዊት ጋንታ ከም ርኢናያ ዘለና ኣዝያ ብልጽቲ ሃገራዊት ጋንታ ዝወፃ ዝበሃል ደይብላ ኣብ ኩሉ ኸድምዑ ድኽእሉ ተቐዳደምቲ ሒዞም ኣለዉ እቶም ዓበይቲ ነዚኦም ዝውሰኽዎም ካልኦት ተቐዳደምቲ ሓዊስካ 14 ተቐዳደምቲ ዝሳተፍዎ ውድድር ከም ምዃኑ أزيو بلوت دحبن دحقوسين عنا خم إيرتراوين بعبيو لعلمانم كا توم نووي وان تقدادمتي أب هاجراويت كان تادو تصنحو
ካብ ኮሮሻ ብሽግለታ ዝወረዱ ብዙሕ ተመክሮን ብዙሕ ትምህርትን ዘለዎም ከም በዓል ዳንኤል ተክለ ሃይማኖት ከዓ ከም ተሓጋገዝቲ ኣሰልጠንቲ ኮይኖም ኣብዚ ውድድር ክሳተፉ ካብ ምርኣይ ዝዓቢ የለን ርግፀኛ እየ ምትኽኻእ ክሳብ ዝኾነ ታሪክ ቅድድም ብሽግለታ ኤርትራ ተቀዳደምቲ ዝነበሩ ከም በዓል ሳምሶም ሰሎሞን ነዊሕ ዓመት ረብሪብና ከይበሉ ክሳብ ሕጂ ይሰርሑ ኣለዉ ከምዚኦም ዓይነት ካልኦት ፕሮፌሽናል ተቀዳደምቲ ዝፀንሑ ከም በዓል ዳንኤል ነዚ ናይ ምስልጣን ነገር ክሳተፍዎ ከለዉ ከዓ ክንምንታይ ዓብይ ዝላ ንኸይድ ከም ዘለና ዘርኢ እዩ እቲ ምንታይ ዳንኤል ኣብ ታሪክ ቅድድም ብሽግለታ ናይ ዓለም ዘለዎ ተራን ኣበርክቶን ስምን ቀሊል ስለ ዘይኮነ ኣብ ብዙሕ ኣብ ዝግበር ውድድራትን ንሳተፎ መደባት ብቅድድም ብሽግለታ ዓብ ታሪክ ክንሰርሕ ምዃንና ክብሪ ነቶም ተቀዳደምቲ ኮይኖም ዝሓለፉ ነዞም ሕጂ ደኺምና ከይበሉ ዝሰርሑ ዘለዉ ከዓ ናይ ብሓቂ ፃማ ፃዕርኹም ትረኽቡ ግበርኩም ክብል ደሊ ብዓቢኡ ከዓ በዚ ኣጋጣሚ ከይገለፅክዎ ክሓልፍ ዘይደሊ እንተሎ ከዓ ንሕና ዝሓለፈ ግዜ ንከተማ ኤልዶሬት ኣብ ሻምፒዮን ናይ ኣፍሪቃ ናይ ኣብ ዝግበር ዝነበረ ሄኖክ ሙሉ ብርሃን ዝተዓወተሉ ማለት እዩ ካብ ከተማ ካምፓላ ናብ ከተማ ኤልዶሬት ናይ ኬንያ ክንጓዓዝ ከለና ብዘይ ዝኾነ ክፍሊት ብነፃ ክፍሊት ኣበርኪቶም ንዘበገሱና ዘተባብዑና ኣዝዮም ቅዱሳት ኤርትራውያን ኣሕዋት ሰብ ሃብቲ ክኾኑ ክእሉ ሰብ ዋኒን ክኾኑ ክእሉ ዋላ እውን ደይኮኑ ኣዝዮም ተገዳስነት ዘለዎም ሰባት ብኦም ኢና በፂሕና መፂና ሕጂ እውን እቲ ተስፋታት ከምኡ እዩ ዘሎ ምስ ብዙሕ ስራሕ ምስ ብዙሕ ሃልኪ ምስ ብዙሕ ገልጠምጠም እዚ ነገራት ትፍተን ኣሎ እግዚኣብሔር ፈቃዱ ተኮይኑ ሕጂ ከማ ነዞም ዝጓዓዙ ዘለዉ ወፃኢታት ንምሽፋን ዝተጀመረ ተበግሶታት ኣሎ ክሳብ ዘን ተሪፈናና ኣብ ሶሉስ ኮይና ኢና ንዛረብ ዘለና ኣብ ዘን ተሪፈን ዘለዋ መዓልታት ተረኣ እቲ ተባህለ ገንዘብ ተዋፅዩ እቲ ኣብዚ ዘሎ መንእሰይ ብብዙሕ ብትምህርቲ ብስራሕ ገለ ዝውጠጡ ክኾኑ ክእሉ እዮም ኣብታ ናይ ዕረፍቲ ግዜኦም ኢና ምሳና ክኸዱ ንገብር ዘለና ነዚ ዝኸውን ወፃኢታት ድሕጉዙ ከዓ ስቲል እቶም ሰብ ፀጋ ሰብ ዋኒን ተቐማጦ ኡጋንዳ ኣብዚ ዘገርም ተቐማጦ ዩጋንዳ ጥራይ ደይኮነ ኣብዚ እዋን እዚ ብዕረፍቲ ኩሉ ሂወቶም ናይ ማሕበራዊ ኣገልግሎቶም ዋላ ጥርናፊኦም ኣብ ማሕበረኮም ጁባ ዝኾኑ ከይተረፉ ኣዝዮም ኣብነታውያን ሰባትን መንእሰያትን እውን ነዚ መደብ ይሕግዙና ኣለዉ ከም ፍቓድ እግዚኣብሔር ንሃገራዊት ጋንታና ዓወት ይሃቦም ነዞም ኩሉ ፃዕሪ ዘካይዱ ዘለዉ ብዓቢኡ ንቤት ፅሕፈት ማሕበረኮም ኤርትራ ኣብ ካምፓላ ንኩሎም ኣባላቱ የመስግን ነዚ መደብ ክንገብር ክንጣራነፍ ዕድል ዝሃቡና ማለት እዩ ስለዚ ሃገራዊት ጋንታና ተበጊሳ ኣላ ንሕና ከዓ ምስ ሃገራዊት ጋንታና ተበጊስና ኣለና እግዚኣብሔር ኣብቲ ናይ መወዳእታ ዓወት የብፅሓዮም ንዕና ከዓ ብሰላም ናብቲ መገሻ ኣብፅሑ ብሰላም ነናብ ቦታና ይምለሰና ኣብ ዓወት የራኽበና እዚ ናይ ለዘበን ናይ ሩዋንዳ ቅድድም ካብቲ ናይ ቅድሚ ሕጂ እንታይ እዩ ዝፈልዩ ኦኬ እዚ ናይ ሎሚ ዓመት ኣብ ሩዋንዳ ዝካየድ ዘሎ ውድድር ሩዋንዳ ናይ ብሓቂ ንተቀዳደምትና ፅቡቅ ዕድል ዝኸፈተት በዓል ቢንያም ኣዝዮም ንኣሽቱ ከለዉ በቲ ዓወታት ብኡ ጀሚሮም ኣነ ይዝከረኒ ካብ 2010 ጀሚሩ ዝተፈላለየ ውድድራት ጌርና ኢና ዙር ሩዋንዳ ሲዒርና ኢና ኣብ ብዙሕ ናይ ኣፍሪቃ ዝግበር ውድድር ሲዒርና ኢና እቲ ሎሚ ዓመት ፍሉይ ዝገብሮ ንኪጋሊ ሩዋንዳ ከዓ ሓበን ኣፍሪቃ ከብል ዝደፍር እንታይ ተልኩምና ከዓ ኣዝያ ብፅሬታ ዝተፈልጠት ከተማ ኣዝያ ብምዕባለ ኣብ ምሕንባብ ብኣዝዩ ፍጡን ዝኾነ ጉዕዞ ትሕንበብ ደላ ሃገር እዚ ውድድር ኣፍሪቃዊ ውድድር ዘይኮነ ዓለማዊ ውድድር ሻምፒዮን ዓለም 2025 እዩ ኣብ ኣፍሪቃ ኣብ ከተማ ኪጋሊ ሩዋንዳ ዝግበር ስለዚ ስለምንታይ ከምኡ ዝኸውን ደሎ ስለምንታይ ዘጋጥም ደሎ ካልእ ቦታ ሲኢኖም ንተልኩም እሱ ይኮነ እቲ ምክንያት እታ ከተማ እታ ሃገር ኣዝያ ብልፅቲ ስለ ዝኾነት እያ ከም ውፅኢት ናይዚ ቪዚት ሩዋንዳ ዝብል ተርኢና ኣብ ጋንታታት ናይ ፕሪምየር ሊግ ከይተረፈ ሎጎ ስፖንሰርሺፕ ኮይኖም እዮም ሩዋንዳ ድኻ ናይ ብሓቂ ከም ኣፍሪቃውያን ንዓና ዘሕብን እዩ
ስለዚ እቲ ዝካየድ ዘሎ ውድድር ካብ ናይ ካልእ እዋን ወይ ንሳተፎ ድፈልዮ ኣብ ኣህጉር ኣፍሪቃ ዝካየድ ዘሎ ዓለማዊ ሻምፒዮን እዩ ማለት እዩ ስለምንታይ እዩ ተፃወትቲ ተቀዳደምቲ ኤርትራውያን ኪጋሊ ከም ሜድኦም ገይሮም ዝቆፅርዋ እንታይ እዩ ብዝኾነ ኣነ ካብ ዝፈልጦ ዝተኸታተልክዎ ዝውድድር ኤርትራውያን ተቀዳደምቲ ኪጋሊ ጥራይ ኣይኮነን ግራቶም ዓለም እውን ግራትና ኮይኑ እዩ ስለዚ ኣብ ፈረንሳ ብቢንያም ዝተዓወትናዮ ብካልኦት ኩሎም ፕሮፌሽናል ካብ ዝጅምሩ ክሳብ ሎም ዝተዓወትናዮ ቀሊል ኣይኮነን ስለዚ ንሕና ኣብ ኣፍሪቃ ጥራይ ደይኮንና ነጊስና ዘለና ኣብ ዓለም እዞም ንኣሽቱ ተቀዳደምቲ መፂኦም ኣብ ጋንታታት ዝጠልብኦም ዘለዋ ዓብ ነገር እዩ እዚ ኸማን ኣነ ከም ፊልሞን ክገልጾ እንተኾይነ ዶንጊናዮ ዘለና ኣብ ብዙሕ ዓይነት ንዛረበሉ እዋን ዶንጊናዮ ዘለና እዚ ናይ ኮንቲኔንታል ቲም ሙቃም ማዓስከርካ ኣብ በዓል ኤሮፓ ኣብ ካልእ ከተማታት ጌርካ ኣክንዲ ጋንታታት ክወስዳልካ ምቕራብ ንሕና ባዕልና ኣዚና ደልዲልናን ሓይልናን ኣብ ውድድር ዓለማት ኣዝዩ ገፊሕ በሪ ክንውንንሲ ግዚኡ እዩ ጥራይ ደይኮነ ክንብል ንኽእል ሓሊፍዎ እዩ ስለዚ እቶም ዝምልከቶም ኣካይድ ስፖርት ናይ ሃገርና ነዚ ክሰርሕሉ ነዚ ክፅዕርሉ ኣብ ርእሲ ሓሳቦም መዘኻኸሪ ክቐርብ ይደሊ ማለት እዩ ሰላም ኣብ ሙሉእ ዓለም ትርከቡ ኤርትራውያን ንመበል 98 ግዜ ዝካየድ ዘሎ ሻምፒዮን ዓለም ኣብ ኣፍሪቃ ግን ንመጀመርያ ግዜ ኣብ ሃገረ ሩዋንዳ ይካየዳሉ ስለዚ ኣፍቀርቲ ስፖርት ሙሉእኩም ኤርትራውያን ነዞም 14 ኤርትራውያን ንክትድግፉ ናብ ሃገር ሩዋንዳ ክትመፁ ብክብሪ ንዕድመኩም ንሕና ክዓወት ንምንየሎም ኤርትራውያን ኩሉ ግዜ ተዓወቱ እንዲዮም ከም ድዕወቱ ርግፀኛ ኢና ግን ክትዕወት ኮንካ ደገፍ ናይ ህዝቢ የድልየካ እዩ ስለዚ ኣጆኻ ገሌና ሞራል ማእታን ክንብኦም ተመፀና ፅቡቅ እዩ ተዘይመፀና ከዓ ደገፍ ንግበረሎም ንሕዋትና ዓወት ንኤርትራውያን ሰላም ነፍቀርቲ ስፖርት ቻምፒዮን ዓለም ንመበል 98 ጊዜኡ ኣብ ሩዋንዳ ይካየዳሉ ኣብ ኣፍሪቃን መጀመርታ ጊዜኡ ማለት እዩ ሃገራዊት ጋንታ ኤርትራ ከዓኒ 14 ተፃወታ ኣብኡ ትሳተፋላ ንሕና ከዓኒ ካብ ዩጋንዳ ንዕኦም ንምድጋፍ ዳርጋ ብሙሉኣትና ተበልኩ ምግናን ኣይኮነን ድሮ ተበጊስና ኣለና ስለዚ ዓወት ኩሉ ግዜ ናትና እዩ ፍሉጥ ይኽዕወት እዮም ንኩላትኩም ፅቡቅ ዕድል እምነየልኩም ፅቡቅ ዕድል ግበረልኩም ኣነ ከዓ ብውልቂ ናይ ቢኒ ደጋፊት እየ ምክንያቱ ብሰንኪ ቢንያም እዚ ናይ ብሽክለታ ክርኢ ጀሚረ ስለዚ ፅቡቅ ዕድል ኩላትኩም ቢኒ ሓዊ ብፍላይ ከዓ ፅቡቅ ዕድል ግበረልኩም ሰላም ክቡራት ተዓዘብቲ ከመይ ቀኒኹም ብምክንያት ወርልድ ቻምፒዮን ዓለም ሃገራዊት ኤርትራ ንመበል 98 ዓመት ዝካየድ ዘሎ ዙር ቻምፒዮን ዓለም ኣብኡ ትሳተፋላ ንዕኦም ወኪልና ንሕና ከዓ ቲፎዞ ኮይና ካብ ካምፓላ ዩጋንዳ ብዙሓት ሰባት ደገፍቲ ኮይና ንኸይድ ኣለና ኣብ ጎኖም ኮይና ክነተባብዖም ኩላትና ከዓ ተስፋ ይገብር በብወገና ማለት እዩ ተዓወት ልሙድ እዩ ስለዚ ሞራል ጥራይና ንደሊ ኩላትና እሞ ኣብ ጎኖም ኮይና ነተባብዓዮም ነዞም ጀጋኑ ኣሕዋትና ንኩሎም ማለት እዩ ደጋፊ ኩሎም እንዴ ብፍላይ ኣማኒኤል ገብረ እግዚአብሔር ፓንታኒ 2014 ቻምፒዮን ኤርትራ ከብላ ከሎ እንዴ ከም ዝደግማ ኮይኑ ንዓይ ዝስማዕኒ ዘሎ ኣይ ሆፕ ብጣዕሚ እየ ድፈቶ ካብ ልበይ ብጣዕሚ ጅግና ኢኻ ናይ መወዳእታ ጅግና